ሃይ ኣሕዋት፣ ስመይ ክፍላይ ተወልደብርሃን ይበሃል። ትግርኛ መታን ኣብ ጉግል ትራንስሌት ክኣቱ፣ ጉግል ንዓና ነቶም ናይ ትግርኛ ተዛረብቲ ማለት እዩ፣ ክልተ ነገራት ይሓቱና። እታ ቀዳመይቲ፣ እቲ ናይ ትግርኛ ተዛረቢ ክሳብ ክንደይ ተገዳስነት ከም ዘለዎ ነቲ ትግርኛ ናብ ጉግል ክኣቱ ከርእዮም ይሓቱ። ንሱ ድማ ብፊድባክ ብምስዳድ እዩ። ኣቐድም ኣቢለ ቪድዮ ሰሪሐ ነይረ፣ ከመይ ጌርና ፊድባክ ናብ ጉግል ክንሰደሎም። እታ ካልኣይቲ ድማ፣ እቲ ናይ ካልእ ቋንቋ ክእለት ዘለዎ ኣብቲ ጉግል ኮሚኒቲ ከይዱ ብዓቕሙ ኮንትሪቢዩት ይገብር ማለት እዩ። ስለዚ እቲ ናይ ካልእ ቋንቋ ክእለት ዘለዎ እንድሕር ደኣ ኮንትሪቢዩት ገይሩ፣ ጉግል ንዓና ፍቓድ ተሂቦምና እንታይ እዮም ክኣምኑ ማለት እዩ። ንሕና እቲ ኮሚኒቲ እውን ሓንሳብ እቲ ትግርኛ ፍቓድ ተሂቦሞ ብዓቕሙ መጠን ኣብኡ ኮይኑስ ኮንትሪቢዩት ክገብር እዩ ማለት እዩ። ኣብዚኣ ሓጻር ቪድዮ ከመይ ጌርና ኣብቲ ጉግል ኮሚኒቲ ኮንትሪቢዩት ከም ንገብር ከርእየኩም ክፍትን እየ። ሶ ኣብ ጉግል ኣለኹ ሕጂ። ጉግል ትራንስሌት ኢልና ንጽሕፍ። ጉግል ትራንስሌት። ሕጂ ኣብዚኣ ታሕቲ ኣላ ጉግል ትራንስሌት፣ ኣብዚኣ ክሊክ ንገብር ማለት እዩ። ሕጂ ኣብዚኣ ምስ ከድና፣ ልክዕ ኣብዚአን ሰለስተ ዶት ክሊክ ምስ ገበርኩ፣ እዚኣ ትመጽኣኒ ማለት እዩ። ሶ እቲያ ጉግል ኮንትሪቢዩት ከምዚ ይመጽእ ማለት እዩ። ሕጂ ንኣብነት ኣነ ናይ ዓረብ ክእለት ኣለኒ ኢለ ጽሒፈ ነይረ። ብዙሕ ክእለት የብለይን፣ ግን ንኣብነት ኣብዚ ሕጂ ከርእየኩም እየ ከመይ ጌርካ ኮንትሪቢዩት ከም ትገብር ማለት እዩ። ሕጂ ንኣብነት ኣብዛ ቫሊዴት ተኸይደ፣ እዚ ሕቶታት ይሓቱኒ ኣለዉ ማለት እዩ። እዚኣ ስኪፕ ግደፎ ማለት እዩ። እዚ ኸዓ ዘይቅኑዕ ተኾይኑ፣ እዚ ኸዓ ቅኑዕ ተኾይኑ። ሕጂ ንኣብነት ሰይ ቅኑዕ ክብል እየ፣ እታ ካልኣይቲ ኸዓ ሓቲቶምኒ ኣለዉ፣ ዘይቅኑዕ ክብል እየ፣ ከምዚ ክብል እየ። ኦኬ፣ ዳትስ ኢት። ሕጂ ከምዚ ገይረ፣ ኣነ ሕጂ ንኣብነት፣ ዋላ እኳ ናይ ዓረብ ቋንቋ ክእለት ዘይብለይ፣ ግን ኣብቲ ናይ ዓረብ ኮንትሪቢዩት ገይረ ማለት እዩ። የቐንየለይ።